سلام تخطات ناس channel كما يكنيهم لو مو نخل نعتقد من ناس بالكوارس تيزا غريبة له نايلو مارس تيب زعبا كلا تزراربان بعل زتكوري كون متشم أبز جزينا أبويا بحبر تسمنا أبز بفلا أبدج سب بزح تزراربا يقولون زلوا جن تزجرم كلا تزراربانا أزيد حط مغانيو زك بالكله حدا بقع زراربا ويتعي زراربا زبال انتهي زمال مزخونيو مغنياتو زربا اسقيل كذا دقاقيم كاس لستزارب كاسي بقع ملقت تمحلالف على مالت هيكون سلازي نايلومي شوعات نقطات كريه اب حد بقع بسول ملقت نمتحللاف كنت كمالن زلنا كاب ذا فيديو جميركم دحري جميركم سي اب كبري كتوعلوان كتفتنو اب تبقعات زرارباكم دما لو تخمصالكم دما ناي وتر منيوت هيو جن كتفتنوا فتنو قطنا بتمرت غزي خيوسد بارنا لو مارستنا communicate effectively use 7 C's يعتبل متشم كنزارب كلنا كل جزء علاماتنا نتن دليل زلنا ملختي بصفوفن بملو رديتن كان محلالفو እዩ መስለኒ ምክንያቱ ሓደ ግዜ ክንዛረብ ከለና ክንሕልፎ ዘለና መልእክቱን ዘለና ይመስልኒ ስለዚ ናይ ሎሚ ትምህርቲ ከመይ ጌርና ነቲ ከነመሓላልፎ ዘለና መልእክቲ ብዝፀፈፈን ብዝበለፀ መንገዲ ከነብፅሖ ንኽእል ዝብል ኣርስቲ ዝብል መልእክቲ ክኸውን ኣብ ተቀዳመይቲ ነጥቢ ንእተው ተቀዳመይቲ ነጥቢ ኣብ ዝኾነ መልእክቲ ወይ ክንዛረብ ክንሓስብ ከለና ክንጥቀመላ ዘለና ወይ ዝኾነ መልእክቲ ከነመሓላልፍ ከለና clarity ወይ clear ይብልዎ تنبسجنات كاس it has to be clear 7 C's مالت شو حتى C مالت جي تقدم كابتن C clear تمالت يو communicate with purpose قبل زخونة يخون ملقتي تليفون كدول ليها ايميل كتصحف ديها مسب كتزارب ديها قد من حساب كاس الامانه يت مزراب كاخد فلت كتكلال لك ابزك زارب كل خو يجيب زعبا مسعرقتنا نزارربو او كتقملو تقول زياده كن حدا ملقتا من محكنا محلالف عم دليلو جزيه قدمي زربا مزرابنا قدمي وربرع محازنا قدمي بكمبيوتر تايب مقبارنا قدمي بتليفون تكست مقبارنا انتاي ملقتك كم محلالف دليل لو خوينا نفسنا سلمنتاي يصحف زلق سلمنتاي يزدول زلق سلمنتاي ايميل كصحف وي كزارب ስለዚህ መልእክትና ኣነፂርና እንተፈሊጥና እዚ ኩሉ ግዜ ቀሊል ኣይኮነን እቲ ክንብሎ ዘለና ቅድም ምስ ነፍስና ንበሎ እሞ ድሕሪኡ ክንፅሕፍ ንጀምር ወይ ክንዛረብ ወይ ክንድውል ንጀምር ማለት እዩ ሕጂ እንታይ ማለት እዩ እቲ ክንዛረቦ ዘለና ዕላማ ንዓና ነፂሩልና እንተሎ ንዓና ደይነፂሩልና እቲ ዕላማ ንሕና እንደልዩ ዘለና ከመይ ገይሩ እቲ ሰማዒናትና ክንፅረሉ ወይ ክዶ ስለዚ ቀዳመት ናትና ሓላፍነት ወይ ሪስፖንሲቢሊቲ ነቲ መልእክቲ ክንዛረቦ ዘለና እንታይ እቲ ዕላማ ናይ መደወልየ ድሕሪ ክንደይ ስትሰብሲ እንታይ እዩ ዕላማ ናይ መደወልየኻ ክብለካ የብሉ እንታይ እቲ ዕላማ ናይ መደወልየኻ ሲ ብንጹር ክግለጸሉ ክኽእል ኣሎ ወይ ከዓ ከይነፀርካ ድሕሪ ተመሊስካ ድሓር ክትሓርቕ የብልካን ስለምንታይ ከም ዘይገበረ ምክንያቱ መልእክትኻ ንጹር ስለ ዘይነበረ ክኸውን ይኽእል እዩ ስለዚ እዚ ክንብል ከለና ኩሉ ግዜ ዘይርዱ ቃላት ድዮም ዘይ ኮምፕሌክስ ዝኾኑ ኣጠቃቅማ ናይ ቋንቋ ምጥቃም ወላ ብልሕኻን ክእለትካን ዘርኢ እኳ እንተኾነ ግን ነቲ መልእክቲ correctly ወይ ብንጹር ንክመሓላለፍ ክፀልዎ ስለ ዝኽእል እኹል ዝኾነ ንጹር ዝኾነ ቋንቋ ክንጥቀም ክንክእል ኣለና ምክንያቱ ኣብ ከምዚ ሕውስ ዝበለ ወይ ስምዒትካ ወይ ዘይተባህለ ነገር ጌርካ ክትዛረብ ከለካ ሰብ ከይርዶ ይኽእል እዩ ኮሚኒኬሽን ከዓ ነቲ ሰብ ከመይ ገይሩ ይርዶ እቲ ዕላማ ካል ኣይኮነን ነቲ ስኻ ትደልዮ ዘለካ መልእክቲ ብኸመይ ይርድኦ ስለዚ እታ መልእክቲ ብንጹር እንታይ እቲ ዕላማ ናይ መደወሊና ብንጹር ክንገልፀሉ ንኽእል ጥራይና ክንፍትን ዘለና ብፍላይ ኣብ ስራሕ ክኸውን ከሎ እዚ ብጣዕሚ እዩ ኣገዳሲ እንታይ ክትዛረብ ደሊኻ እቲ ዕላማኻስ ቀልጢፉ ክርዳእ ክኽእል ኣለዎ ኮልል ኢልካ ድሓር ከምዚ ማለትካ ድዩ ብከምዚ ድዩ መኸምዚ ዘይትብል ከይመፅእ ማለት እዩ እታ ካልኦት ነጥብኻ ኮንሳይስ ይብልዋ ብትግርኛ እንታይ ክብላ ክሊር እኮ ንጹር ማለት እዩ ኮንሳይስካ ፅፉፍ ተኽንብሎ እቲ መልእክቲ እቲ ክገልፆ ከለኹ ክርዳእኩም እዩ ሜክ ዮር መሰጅ ብሪፍ and to the point መልእክትና ሲ ንጹርን ኣብታ ነጥብን ሓደ ሰብ ሲ 5 ደቂቃ ምስ ተዛረበ እሞ ከምዚ ኣዳደይ ትብል ንብል ኢና ሓደ ግዜ እንታይ ማለት እዩ ግዜ ኣጥፊኻ ትክትብለስ ዘለካ ሲ ኣብ ሓፂር ግዜ ኣሕፅር ኣቢልካ ኣፅፍ ኣቢልካ ክትብሎ ትኽእል ኔርካ ንማለት እዩ ስለዚ እንታይ ማለት እዩ ኩሉ ግዜ ክንዛረብ ከለና 16 ምሉእ ሓሳባት ናወሳስኽካ ቃላትና ደመርካ ማለተይ ሽዑኻ ማለተይ ስናበልካ ክትብል እታ ክትብላ ዘለካ ቅድም ሕሰበላ እንታይ እዩ ዕላማ ሰዓት መልእክቲ ከተመሓላልፎ ዘለካ ቅድም ሕሰበሉ ምስ ሓሰብካ ልሽዑ በቲ ብቁዕ ዝኾነ ሙሉእ ሓሳባት ጌርካ ክትገልፆ ፈትን ብዙሕ ቃላትን ብዙሕ ሙሉእ ሓሳባትን ሰንተንስስ ኣየድልየካን እዩ ሕፅር ዝበለን ኣብታ ነጥቢ ድማ
كلل دي بلو حالت كم زي مسبل كم زغيك كده يكون نتصور تاز لخا أنا تصير كدحريو كتقلت أدخل expand كبرات خلقن تعمل اغتسي تا topics تردي أطلعت سبقن explanation وي مجلس إتات وي مرداتات تحريو كتوسخ لدخل سالسيتي concrete رجوت مالتي concrete ده مالتي be specific not vague provide facts and figures to support your message انتهي مالتي زي حدا ملقتك كنا محلالف كلنا كل جزية specific way نتصور كونا له حدا علاموس نتصور كونا له تي نحنا كنزارب ونزل زلنا بزح انتهي نزارب لنا حدا مبزحت جزية هجك تكذا كسمع على هذا سبتنا ولا بزح انتهي كزارب دليل سبزي تبل ولا فيديو تاع هذا جزية تري انتهي كبل دليل تملقتنا توس كل اللي بلتسب بفلا حبرة سمنا درجة كم سحري كم رومادي أصبح في هذا لا كلل نفتو حصر عبيلنا تملقنا كنجلسي أين قلن وي أين دلن كان هون ميبي سلازي التملقتنا سبيسيفيك نتصور علامة نحنا زبلنا يفتقدها مجمريا نتصور علامة حزنا سلن زارب زلنا نعوز جلس كونا له كلل زي بلو مالتي كالاي دما بدع ما قداس تزيا facts and figures تتبلو دلها ملقتي بمرقاقات تقرب اللغة كل لك سؤال كزربات يكون هسي كمزين أب كمزو خينيلكا مرقاقات زلوا أب حق النتات مرقاقات facts يبلون ويكا حقنيا مرقاقات تازلون كمدما قصرتات بقصر زقلاس تغينو كندزي نابل كمالس بحافشا كندزي سبات كثير نادو قال يكون قصر كتب كل لك سلازي تاني مالتيو specific not vague but also provide facts and figures إذا انتهي قبل كان نتنا كامل اختن نصورن عندنا concrete بزعبا حدا جبوت نبي concrete جبوت مثلا concrete مالتي حدا جبوت ملختي جبوت نجاري ختم محل ألف زلقة كابسويل ككل زبالة زين تصير زي جبوت نجار كابتزار مالتي good تا next دما يعني لا أدري وزدا بتا رابعتي correct بحجي بدعميها قداسيتها كلنا نفلتها بزح زي ترقاقص حق النتو زي ترقاقص نجارات بزخون بوتها نرم كل جزء حق دي حسوت كنبل مالتي سلازي كل جزء communicate وي حسب كنكفافل كلنا وي كنزارب كلنا قدام يتخن قالا دلنا اتنزاربو زلنا حق النت كلو كخلالو وي كا حق النتوس كنرقاقص كنكلالنا مغنياتو concrete نتنزاربو زلنا مرقاقص كنمن تخوينا حق انت خوينو تراي مرقاقص كلو زخل سلازي قدم مزرابنا كلن ستحازين شوحاتين تستوعبكم بعلامه يدما تيوري نايمنيات وانا يفلت كون له تحت كصفلكم غلياب كومنت سلازي انتي مالتي كل جزء نزارب زربا technically correct مالسي سكالاي سبسي ريو وي امبيبوسي تمالسي كروبك زخل كون خل الله مالك انت زي كوينو ناتي ريتو يلناخا بقلتي كنحبر كنكلالنا امونغو اي حقي الكا خيت كترغاغصو زي تخل نجر كنغبر يبلنا حجي التحقناتنا بفلاي بعال ايميل ويا بعال كالو مسج كنصحف كلنا حقناتنا بمنتاي وني رغاغص حد غزي بين تشيك غبرو ات نحنا نصحفو spelling not corrected you مالتي علامه نسخ بس حز دلخاسي زلا على نحر خوينو كاب زخونه يكون التولات سنتنسز ناتكا ولا تون ووردز تصحفون وين جيجاتات نكيلوم كنتك غلنا نزح جستفلها لي سوفت وير نتك تتقمنا ونتناتنا جرامر تشيك كنكبرو سلازي كال كنت انكا كنكلالنا مهنياتو بزح تايبو فير ناي تايبو وي كناي مصحف جيجاتات نتلو نتملغت نحنا نسودو زلناون زي قنوع وي زي unreliable وي كم اب حق الناس زي تمركزه كجبرو سلازي قيل كنت انكا كنكلالنا مالتيو أتا حمشيتي coherent بحال زي حجي مرة قداسيتها بتاع قداسيتها جن هذا جزء خاب حبرتسبنا تروي خاب بس جزء كابتي بقعتنا تمرتنا ويكن مهار كلنا ون really communication أو تازة تكرت مرت سلزين مهار زنبرنا ببس جزء يزرع تيجبر حسابسي كمتي أجباب كايدوسي logical flow يبلون هذا دعر غلطة ثلاثة دعر غلطة أربعة دعر ثلاثة بمسرع كم كأفصل شموس لوجيكال هذا تفتراوي حجز تختل قد تختل حيزوز خيط خونه له أبزي جميركا ها درس عقل كخلا أبتياب أنا بالك حسوس تبالكات تزربها التنصور نتون يقدلي تسخاخة محل الفز ده الهم لختون confused قبل خلينا تسمى كيردو يخلي زد مانتين ريجي
ሓንቲ ኣርእስቲ ምስ ጀመርካስ ምስኣስ 6 ኣርእስታት ትሕውሰላ ነታ ሓንቲ ኣርእስቲ ዘለኻያ ኣብዚልና እቲ ፐርፐስ ናትካ እቲ ዕላማ ናትካ ምስ ፈለጥካዮ እታ ዕላማ ናይታ ምስ ፈለጥካዮ ካልኣይ ግዜ ናብኣ ጥራይ ቅድም ንዓ ክትውዳእ ኣለካ ሓንቲ ቶፒክ ኣነፂርካ ምስ ሙሉእ መረጋገፂያ ሂብካ ውድማ ድሕሪኡ ናብታ ካልኣይ ቶፒክ እምበር ሓንቲ ጀሚርካ ሽዑ ከም ዝምሰልካ ኣብኡ ሽዑ ከም ስኩስቶም ዝመፀ ኢልካ ናብኡ ናብቲ ትኸይድ ታሰሩ ሽዑ ናብቲ ካልእ ትኸይድ ሽዑ ናብቲ ካልእ ትኸይድ ኣብ መወዳእታ እታ ኣገዳሲ ንስኻ ክትነግራ ዘለካ መልእኽቲ ሲ ኣብ መወዳእታ እንተምፂኻያ እቲ መቐረታን እቲ መልእኽታንሲ ክጎድል ይኽእል እዩ ስለዚ ሓንቲ ቶፒክ ምስ ወዳእካ ድሕርያ እታ ካልእ ቶፒክ እናገበርካ እንተኸይድካ ኣብ ኮሚኒኬሽን ናትካ ዓብ ለውጢ ከምፃልካ ክእል ብፍላይ ድማ ኣብ ፕሮፌሽናል ላይፍ ኣብ ናይ ስራሕ ዓለም እዚ ኣገባብ ኮሚኒኬሽን ብዙሕ ክጠቕመና ይኽእል ኢለ ዝኣምን እንድሕር ተኸቲልናዮ ሪሊ ፕሩቭድ ወይ ካብቶም ክኢላታት ዝመፀ ሜተድ ስለ ዝኾነ ቀስ ብቐስ ክንጥቀመሉ ኣለና ከነስተውዕል ክንፍትን ክንዛረብ ከለና ቀሊል ኣይኮነን ኦኬ ነዚ ኩሉ ክሊር ኢለ ድየ ኮንሳይስ ኢለ ድየ ምስ ግዜ ግን ይመፅዩ ኩሉ ግዜ እናስተውዓልካ ትትዛረቦ ቅድሚ ምዝራብካስ እንታይ መልእኽቲ ከመሓላለፍ ደልየ ዘለኹ ምስ ሚስተር ኤክስ ምስ ተረኸብኩ ሕጂ እንታይ መልእኽተይ ከመሓላልፎ ደልየ ዘለኹ ትብል ድሕሪኡ እታ መልእኽትስ ብኸመይ ክገልፃ ክእል ብኸመይሲ ሕፅር ኣቢላ ፅፍ ኣቢላ ክነግሮ ክእል ኣብ ሓቅነት ተመርኮሰ ድያ ከመይ ገይረ ጭቡጥ ዝኾነ ሓቅታት ሂበ ነቲ ናተይ ሓሳብሲ ከራጉዶ ይኽእል መራጎዲ ጭብጥታት ከለኒ ድዩ ካልኣይ ድማ ሰለስዩ ምሳለውን ከመይ ገይረካ ብንፁር ጌጋታት ከምፅእ ዘይክእል ወይ ብካልእ ክርዳእ ወይ ከምዚ ክኸውን ኢሉ ክሓስቦ ብዘይክእል ብዝተኻለን መጠን ብንፁር ክገልፆ ይኽእል ኣብ መወዳእታ ኣብቲ ሓምሸይቲ ድማ ከመይ ገይሩ እቲ ታሪክካ ከከም ኣመፃፅኡ ቅድመ ተኸተል ሒዙ ከም ዝኸይድ ነቲ ቅድሚት ክመፅእ ዝነበረ ኣብ ማእከል ነቲ ድሕሪት ዝነበረ ብቅድሚት ዘይኮነሲ ቅድመ ተኸተል ከምቲ ኣፈፃፅሙ ጌርና ከመይ ጌርና ንሰርዖ ድማ ከነስተውዕል ኣለና መበልሻት ሸይቲ ኮምፕሊት እዚኣ ከዓ ሕጂ ትሪእያ ኢኻ ብዙሕ ግዜ እታ ንህባ ዘለና መልእኽቲ ምልእቲ ክትከውን ኣለዋ ፍርቃ ቆሪፅካሲ ፍርቃ መልእኽቲ ጥራይ ክትብ የብልካ ንሓደ ሰብ ስትነግሮ እሞ ምክንያቱ እታ መልእኽቲ ኮምፕሊት ዘይኮይና ጌጋ ዝኾነ ርድኢት ኣብ ርእሲ ሰብ ክትፈጥር ትኽእል ዋላ ሕጂ ኣብ ሚድያ ናትና እውን ንሰምዖ ኢና መብዛሕትኡ ግዜ እቲ ኮምፕሊት ኢንፎርሜሽን ኣይንረኽቦን ኢና ጌጋ ሓደ ቁንጭል ኣቢሉ ነታ ዘረባ ይዛረባ ማለት እዩ ስለዚ እቲ ካልኣይ ዝሰምዐ ድማ ነታ ቁንጭል ኣቢሉ ዝሃባ ፕሩፍ ከይገበረ ስለ ዝዛረብ ከም ምልእቲ ሓሳብ ዝሰምዐ ገይሩ ንሰብ ይነግር እዚ እንታይ ዓይነት ሚስ ኢንፎርሜሽን እናተኸታተለ እቲ ኮሚኒኬሽን ናትና ኣዝዩ ድኹም እናኾነ ይኸይድ ማለት እዩ ምክንያቱ ተኣማንነት ዘይብሉ ኣብ ሓቂ ዘይተመርኮሰ ሙሉእነት ዘይብሉ ይኸውን ማለት እዩ ስለዚ ንሕና መልእኽቲ ክንህብ ከለና ብሙሉእ እቲ ሓበሬታ ነታ መልእኽቲ እትያ እኹል ኮምፕሊት ክገብራ ዝኽእል ወይ ምልእቲ ክገብራ ዝኽእል ኩሉ እቲ ዘድሊ ነጥብታት ኩሉ ምስታ መልእኽቲ ንሕና ክንዘረባ መልእኽቲ ከነመሓላልፋ ደሊና ዘለና ዝኸይድ ኩሉ ኣማሊእና ክንእትዎ ክንክእል ኣለና ምክንያቱ እታ ምልእቲ ሓሳብ ወይ እታ ሓሳብ ኮምፕሊት ክትከውን ወይ ምልእቲ ኮይና ክትቀርብ ከምታ ዘላ እታ ጎደሎ ዘይብላ እታ መልእኽቲ ብሙሉእ እቲ ኢንፎርሜሽን ምክንያቱ ሓደ ግዜ ገለ ሓበሬታ እንተጉዲልካሉ እቲ ሰብ እቲ ዝግብኦ መልእኽቲ ከይቅበሎ ክእል ወይ ጌጋ ርዲኢት ክህልዎ ክእል እዩ ስለዚ ኩሉ እቲ ዘድልዮ ሓበሬታ ኩሉ እቲ ዘድልዮ ፍፃሜታትን ጭብጥታትን ክትህቦ ክትክእል ኣለካ እቲ ሰብ እቲ ንስኻ ትደልዮ ዓይነት ርዲኢት ከማዕብል ክትሕግዞ ክትክእል ኣለካ ምክንያቱ ከምኡ እንተዘይብካዮ ጌጋ ርዲኢት ክህልዎ ስለ ዝኽእል እታ ሻብዓይቲ ብጣዕሚ ኢምፖርተንት እያ እዚኣ ኮርቸስ ይብሎ ወይ ከዓ ቢ ፖላይት ኩሉ ግዜ ክንዛረብ ከለና ትሕትና ክህልወና ኣለዎ ትሕትና ትሕተ ኢልካ ትኸብር ኢኻ እዚኣ ሲምፕል እያ በንፃሩ እያ ትሰርሕ ላይፍ እቶም ትሕት ዝብሉሲ ዝያዳ ክብሪ ይወሃቦም ዋላ ትሑታት ከለዉ ዝያዳ ክብሪ ይወሃቦም ስለዚ ክብሪ ንክትረክብሲ ንድሕሪት ኢኻ ትምለስ ዘለካ እንተ ትሕትካይ ክብሪ ዝመፀካ ክትከብር ኢልካ ባዕልካ እንተጀሚርካ ከመሊስካ ትሓስር ማለት እዩ ስለዚ እንታይ ማለት እዩ ኩሉ ግዜ እቲ ንሕና ንገብሮ ኣዘራርባ እቲ ንሕና ንደልዮ መልእኽቲ ኩሉ ግዜ ብትሕትና ፖላይት ፕሊዝ እናበልና ነቲ ቃላሲ ብትሕት ዝበለ ቃላት ትሕትና ማለት ድኻምነት ኮይኑ ክስማዓና የብሉ ትሕትና ማለት ኣብዚ ግዜ እዚ one of the really artistic ፍሉይ ንሰብ ክቡር ዘግብሮ እንተሎ ኣብዚ ግዜ እዚ ብፍላይ ዋላ ኣብቶም ዓበይቲ ሴሌብሪቲ ምሁራትን ገለ ትሪኦ ከማን ካብ መጠን ዝሓለፈ ትሕትና ሃምብልነስ ነፍስኻ ትሕትካ ምርኣይ እዚ ባህሪ እዚ መሊሱ እዩ ዘኽብረካ ብፍላይ ክንጥቀመሉ ክንክእል ኣለና ትሑት ሕብረተሰብ ማለት ድኹም ሕብረተሰብ ማለት ኣይኮነን ትሑት ሕብረተሰብ ማለት ንቁሕ ምሁር ኢንቴሊጀንት ስማርት ዝኾነ ሕብረተሰብ ማለት እዩ ምክንያቱ ንሰብሲ ብኣርኣያ ስላሴ ዝተፈጠረ ንብሎ እንተኮይንና ከነኽብሮ ኣለና ከነኽብሮ እንተኮይንና ብክብረት
ክንዛረቦን ብኽብረት መልእኽትና ክነመሓላልፈሉን ክንክእል ኣለና ስለዚ ኣብቲ ፅሑፍና ዲ ኣብቲ ዘረባና ኩሉ ግዜ show respect ርድኢትን ኣኽብሮትን ክህልወና ክኽእል ኣሎ ብዝተፈላለየ በቲ ንዛረቦ ዘለና ንብሎ ዘለና ነመሓላልፎ ዘለና መልእኽትን ናይ ካልኦት ስምዒታት ንጎድእ ከይንህሉ ብርድኢት ይኹን ብዘይርድኢት ዝኾነ ይኹን ንካልእ ሰባት ከይንተናኸፍ ክንጥንቀቕ ክንክእል ኣለና ዋላ ሓቂ ይኹን ሓቂ እውን ኣነጋግር ኣለዎ ንካልኦት ሰባት ስምዒቶም ጎዲእካ ሓቅነት ምዝራብሲ ሓስብ ልየ ኣለኹን ግን ሜላ ክህልዎ ኣለዎ ፅቡቅ ሜላ ክትከተል ኣለካ ናይ ሰባት ስምዒታት ከይትብድሎ ምክንያቱ ሰባት ኣብ መወዳእታ እቲ ንስኻ ዝገበርካዮም ወይ እቲ ስምዒት ንስኻ ዝፈጠርካሎም ፍፁም ኣይርስዕዎን እዮም ዝበልካዮ ቃላት ክርስዕዎ ይኽእሉ እዮም እቲ በቲ ንስኻ ዝበልካዮ ዝተሰማዖም ስምዒት ግን ንነዊሕ ግዜ ይርስዕዎን እዮም ሕማቅ ይኹን ፅቡቅ እንድሕሪ ብትሕትናኻ ፅቡቅ ከም ዝስምዖም ተጌርካዮም they will never forget that ንስኻ ዝበልካዮ ቃላት ኩሉ ሰብ ይድርስዖ ቃላት ቀልጢፍ ይድርሳዕ እቲ ቃላት ናትካ ዝገደፎ ስምራት ግን ኣይርስዓን እዩ ምክንያቱ ካብቲ ቃላት ሓሊፉ ኣብ ስምዒታት ስለ ዝትንክፍ ዘሎ ስለዚ ኩሉ ግዜ ኣብ ኮሚኒኬሽን ናትና ኣብቲ ዘረባ ናትና ኮሚኒኬሽን ክንብል ከለና ዘረባ ጥራይ ዘይኮነ ብፅሑፍ ኣሎ ብኢሜይል ኣሎ ብደብዳቤ ኣሎ ብቴሌፎን ኣሎ ብኣካል ኣሎ ኩሉ ግዜ እዘን ሸውዓተ እንተተኸቲልናየን ብጣዕሚ ክጠቕማና ክላ ከም ሰብካ ኣብ ኣዘራርባና ብቁዓትን ክኢላታትን ክገብረና ይኽእል ብፍላይ ኣብቲ ንሰርሓሉ ዘለና ፕሮፌሽናል ላይፍ ከም ሓደ ፕሮፌሽናል ሰብ ትፅቢት ኣሎ ካባኻ ብቁዕ ዝኾነ መልእኽቲ ከተመሓላልፍ ኩሉ ግዜ ንፁር ዝኾነ ከምኡ ድማ ሕፅር ዝበለን ነታ ነጥቢ ክትበፅሓ ዝደለኻን ብቐሊሉ ዝገልፅ ካልኣይ ድማ ንፁር ዝኾነ ሓበሬታ ምስ ናይ መስረጃ ምስ መረጋገፂ ናቱ ጭብጥታት ዘለዎ ኣብኡ ድማ ኩሉ ግዜኻ ኣብ ሓቅነት ዝተመርኮሰ ጌጋ ዘይብሉ ወይ ዝተበላሸወ ነገር ዘይብሉ ከምኡ ድማ ቅድመ ተኸተል ሒዙ ዝኸይድ መልእኽቲ ቅድመ ተኸተል ጥራይ ዘይኮነ ከዓ መዓት ኣርእስትታት ኣብ ሓንቲ ኣርእስቲ ተኳኺዕካ ከይትግብር ክትጥንቀቕ ኣለካ እታ ኣርእስቲ በበይኑ ክኸውን ኣለዎ ብኢሜይል ተንገብር ኣለና ዝተፈላለዩ ፓራግራፍስ እናገበርና ድዩ እናፈላለና ክንገልፆ ክንክእል ኣለና ካልኣይ ድማ ሻትሽቲ ድማ ኩሉ ግዜ ሙሉእ ሓበሬታ ክንህብ ክእል ኣለና ፍርቂ ወይ ጎደሎ ሓበሬታ ይብና ንሰባት ኣብ ጌጋ ርድኢት ንኸይበፅሑ ክንጥንቀቕ ክንክእል ኣለና ኩሉ ግዜ ዝህቦ ዘለኹ መልእኽቲ ኩሉ እቲ ዝግቦም ሓበሬታ ሂቦም ድየ ዘለኹ ነቲ ኣነ ክህልዎም ዝደሊ ርድኢት ክህልዎም ምእንታን ኢልና ክንሓስብ ኣለና መወዳእታ ድማ ፖላይት ወይ ትሕትና ክህልወና ኣሎ ኣብታ ዘራርባና ብትሕትና ንዘራረቦን ነብፅሖ መልእኽቲ ዝለዓለ ዓወት ከምፃልና ዝለዓለ እቲ ዝድለ ብቅዓት ድማ ከርኢ ይኽእል ነቲ ደለኻዮ ውፅኢት ድማ ከምፃ ስለዚ ናይ ሎሚ ቪድዮ ናብ መወዳእታ በፂሓላ ኩሉ ግዜ ናተይ ትምህርቲ ንዘረባ ወይ ንክንሰምዕ ጥራይ ዘይኮነስ ንእሽቲ ፕራክቲስ ክንገብሮ ወይ ኣብ ግብሪ ክነውዕሎ ክንፍትና ኣለና ብዙሓት ከምኡ ትብሉን ኣለኹም ብጣዕሚ ተሐጉሰኒ ጌርናዮ ኣብ ሂወትና ዕብየት ንርኢ ኣለና ለውጢ ንርኢ ኣለና ብጣዕሚ ፅቡቅ ቀፅልዎ ጥራይ ድብለኩም ኣነ ከዓ ብዝተኻለኒ ንዝተፈላለየ ፅላታት ናይ ሂወትና ክሕግዘና ዝኽእል ኣብ ፋክት ወይ ኣብ ሓቅነት ዝተመርኮሰ ክግበር ዝኽእል ናብ ተግባር ዝእንፍት ማለት እዩ ከምዚ ክትፈልጥዎ ጥራይ ዘይኮነስ ክትገብርዎ ክሕግዝ ዝኽእል ብዝተኻለ መጠን ናብ ተግባር ክደፋፍእ ዝኽእል ዝበልክዎ ትምህርቲ እየ ዝቕርብ ዘሎ እቶም ንመጀመርያ ትሪኡ ዘለኹም ጆርጆ ይበሃል ሽመይ ኣብ ጂ ድራር ዝብል ኣብ ዩቲዩብ ዝተፈላለየ መሃሪ ኣብ ውልቃዊ ዕቤትን ኣብ ካልእ ብቶፒካት ብፍላይ ኣብ ፋይናንስን ኣብ ኢንቨስትመንትን ዘተኮረ ብዙሕ መልእኽትታት ወይ ቪድዮታት ኣለኒ ኬትኩም ክትሪእዎ ትኽእሉ ኣብ ፌስቡክ እውን ኣለኒ ቅዳሓት ናቶም ኩሎም እኳ እንተዘይኮኑ መብዛሕትኡ ኣብ ዩቲዩብ ዝርከብ ኣብ ጆርጆ ድራር ግን ዝያዳ ኣብ ፌስቡክ መሰጅ ክፅሕፉለይ ወይ መልእኽቲ ወይ ሕቶ እንተለኩም ዝኾነ ሓገዝ ዘድልየኩም እንተሎ ኣብኡ ክፅሕፉለይ ትኽእሉ ንኩሉ ሓገዝ ክምልስ ወይ ክፈትሕ ኣይክእልኒ ናተይ ዓውዲ እውን ከመይ ኣይኮነን ኣብቲ ክምልሰሉ ዝኽእል ብዓቕመይ ድማ ኮንታክት ክገብረኩም ክፍትነ ወይ ካብ ኣኪበ ድማ ቪድዮ እየ ዝገብሮ ብዙሕ ግዜ ከምኡ ድማ ቶፒክ ንስኹም ትደልይዎ ድማ ኣብኡ ትፅሕፉለይ ወይ ኣብ ኮሜንት ትገብርዎ ብፍላይ ኣብ ኮሜንት ሰክሽን ኩሉ ግዜ ብጣዕሚ የቕንየለይ እንታይ ቶፒክ ትደልዩ ብዛዕባ እንታይ ኣብኡ እንድሕር ገዲፍኩምለይ ካብኡ ተበጊሰ ቪድዮታት ዝገብር ዝያዳ ዝበፅሐ ሰብ ንብዙሕ ሰብ ክጠቅም ዝኽእል ዝበልኮ ከከም ኣጠቃቕሙን ጥቕሙን ርኤ ዝቕርብ ስለዚ ካብ ናይ ሎሚ ትምህርቲ ድማ ሓንቲ ንእሽተይ ቻለንጅ ክበኩም ካብዚ ናይ ሎሚ ትምህርቲ እታ ዝፈተኹማ ነጥቢ ወይ እታ ዝያዳ ምሳኹም ትኸይድ ወይ ትገብርዋ ዝነበርኩም ክትገብርዋ ኢልኩም ተበጊስኩም ዘለኹም ኣብ ታሕቲ ኣብ ኮመንት ትገብሩለይ ድማ ንስኻትኩም እውን እቲ ዝድለ ለውጢ ትገብሩ ምህላኩም ስለዝፈልጥ ብጣዕሚ ደስ ይብለኒ ብዝተረፈ ናይ ሎሚ ቪድዮ ኣብዚ ወዲያ ኣላ ኣብ ካልእ ብሓደ ጠቃሚ ዝበልኩ ኣርእስቲ ክሳብ ዝመፀኩም ዝሓንቀኒ እዩ ቻው